ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ። ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ካባኻ እሞ ናበይ ክንከይድ? ዮሃንስ ወንጌል ምዕራፍ 6 ፍቕዲ 68። ነዚ ቃል እዚ ዝተዛረበ ሊቀ ሃዋርያት ዝተሰምየ ቅዱስ ሃዋርያ ጴጥሮስ እዩ። እዚ ኸኣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ንዝሓተቶ ሕቶ ምላሽ ንምሃብ ኢሉ እዩ። ምልኣት ልቡ ዘመንጨዎ ትኽክለኛ ዝኾነ መልሲ ዝሃበሉ እዋን እውን እዩ ነይሩ። በቲ ሊቀ ሃዋርያት ቅዱስ ጴጥሮስ ዝመለሶ መልሲ ተሰማሚዖም ከኣ ቅዱሳን ሃዋርያት ጉዕዞኦም ቀጸሉ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሕቶ ዘልዓለሉ ብዘይ ምኽንያት ኣይነበረን። ሊቀ ሃዋርያት ቅዱስ ጴጥሮስ እውን ካባኻ እሞ ናበይ ክንከይድ ኢሉ ክምልስ ከሎ ምስ ምኽንያቱ እዩ ነይሩ። ክርስቶስ ኣምላኽና ኣብዛ ዓለም ኣብ ዝነበረሉ ግዜ ብጀካቲ ኣብ መስቀል ቀራንዮ ዕራቕቱ ተሰቒሉ ደሙ ኣፍሲሱ ሰላምን ናጽነትን ናይ ዘለኣለም ድሕነትን ዝሃበና ካልእ እውን ብዙሕ ኣደነቕቲ ተኣምራት ፈጺሙ እዩ። ናይ ኣርባዕተ መዓልቲ ሬሳ ኣልኣዛር ብኣምላኻዊ ስልጣኑ ኣተንሲኡ። ዮሃንስ ወንጌል ምዕራፍ 11 ካብ ፍቕዲ 21 ክሳብ 24። ጓል ኢያኢሮስ ካብ ሞት ኣተንስኣ። ማቴዎስ ወንጌል ምዕራፍ 9 ካብ ፍቕዲ 23 ክሳብ ፍቕዲ 26። 12 ዓመት ደም ዝፈሳ ዝነበረ ሰበይቲ እውን ኣሕወያ። ማቴዎስ ወንጌል ምዕራፍ 9 ካብ ፍቕዲ 18 ክሳብ ፍቕዲ 22። ዓባስ ዝነበረ ከም ዝዛረብ ገበረ። ማቴዎስ ወንጌል ምዕራፍ 9 ካብ ፍቕዲ 32 ክሳብ ፍቕዲ 33። 38 ዓመት ዝሓመመ ሰብ ዓራትካ ኣልዒልካ ኪድ በሎ። ዮሃንስ ወንጌል ምዕራፍ 5 ፍቕዲ 8። ዘውድቕ ሕማም ዝነበሮ ወዲ ኣሕወየ። ማቴዎስ ወንጌል ምዕራፍ 17 ፍቕዲ 14። ጓል ከነኣናዊት ሰበይቲ ኣሕወያ። ማቴዎስ ወንጌል ምዕራፍ 15 ፍቕዲ 22 ክሳብ ፍቕዲ 29። ዝለመሰ ሰብ ድማ ኣሕወየ። ማርቆስ ወንጌል ምዕራፍ 2 ካብ ፍቕዲ 1 ክሳብ ፍቕዲ 12። ኣብ ግዜ ሽግሮምን ጥሜቶምን ኣብ ምድረ በዳ ሲና ካብ ሰማያት መና እንዳውረደ ዝመገበ ኣምላኽ ኣብ ሓድሽ ኪዳን ዘመን እውን ብካህልነቱ ኣበርኪቱ ጸጊቦም ክሳዕ ዝተርፎም ገበረ። ማቴዎስ ወንጌል ምዕራፍ 14 ካብ ፍቕዲ 13 ክሳብ ፍቕዲ 21። ማርቆስ ወንጌል ምዕራፍ 6 ካብ ፍቕዲ 30 ክሳብ ፍቕዲ 44። ሉቃስ ወንጌል ምዕራፍ 9 ካብ ፍቕዲ 10 ክሳብ ፍቕዲ 17። ዮሃንስ ወንጌል ምዕራፍ 6 ካብ ፍቕዲ 1 ክሳብ ፍቕዲ 13። ንምግበ ስጋ ጥራሕ ኢሎም ዝጓዓዙ ዝነበሩ ካብ ወገን እስራኤላውያን እምበኣር፣ ከብዶም በሊዖም ስለ ዝጸገቡ፣ ድሕሪ ብዙሕ ድኻም ኣብ ገምገም ባሕሪ ረኸብዎ። ምስ ረኸብዎ ድማ፣ "መምህር፣ መዓስ ደኣ ናብዚ መጺእኻ?" ክብሉ ሓተትዎ። ናይ ኩሉ ፍልጠት በዓል ቤት ዝኾነ ኣምላኽና ኢየሱስ ክርስቶስ ድማ፣ "እተናድዩኒ ዘለኹምሲ እንጌራ በሊዕኩም ስለ ዝጸገብኩም ኢኹም እምበር፣ በቲ ዝረኣኹምዎ ትእምርቲ ከም ዘይኮነ ብሓቂ ይብለኩም ኣለኹ። እምበኣር ምእንቲ እቲ ሓላፊ መግቢ ዘይኮነስ፣ ምእንቲ እቲ ወዲ ሰብ ዝህበኩም ንዘለኣለማዊ ህይወት ዝኸውን መግቢ፣ ምኽንያቱ እዚ ሓቂ ከም ዝኾነ እግዚኣብሔር ኣቦ ብማሕተሙ መስኪሩሉ እዩ" ኢሉ መለሰሎም። ብድሕርዚ ንሳቶም ቃሉ ንኽሰምዑ ብኣምላኽነቱ ኣሚኖም ንኽኸዱ ፍቓደኛታት ብዘይመስል ኣዘራርባ፣ "ፍቓድ ኣምላኽ ክንመልእሲ እንታይ ንግበር?" በልዎ። ክገብርዎ ዝግብኦም ሓደ ድሕሪ ሓደ ዘርዚሩ ነገሮም። ኣቐዲሞም ብወልዲ እግዚኣብሔር ብኣምላኽነቱ ክኣምኑ ከም ዘለዎም ሰበኸሎም። ኣብ ክርስቶስ ምንባር ብኣምላኽነቱ ምእማን ናብ ደገ ናብ ወጻኢ ከም ዘየደርቢ ብኣምላኻዊ ቃሉ ነገሮም። ኣብ መወዳእታ ግና፣ "እቲ ካብ ሰማይ ዝወረድኩ እንጌራ ህይወት ኣነ እየ። ስጋይ ዘይበልዐ ደመይ ዝሰተየ ናይ ዘለኣለም ህይወት የብሉን" ዝብል ህያው ቃል ምስ ተኣወጀሎም ግና ምጉርምራም ጀመሩ። ምጉርምራም ምልክት ዘይዕጋበት፣ ምልክት ዘይምእማኖም እዩ ነይሩ። እዚስ እቲ ኣቦኡን ኣዲኡን እንፈልጦ ኢየሱስ ወዲ ዮሴፍ ዶ ኣይኮነን? ከመይ ኢሉ ደኣ ካብ ሰማይ ወሪደ ይብል? ቀጺሎም እውን፣ "እዚ ስግኡ ክንበልዕ ከመይ ክህበና ይከኣሎ?" እንዳበሉ ካብ ምጉርምራም ናብ ምክታዕ፣ ካብኡ ሓሊፎም ድማ በቲ ዝበሎም ቃል ስለ ዘይኣመኑ፣ ንሱ ወዲ ዮሴፍ ደኣ እምበር ዘለኣለማዊ ኣምላኽ፣ ወዲ ኣምላኽ፣ ወልደ ኣብ ብመለኮቱ፣ ወልደ ማርያም ብትስብእቱ ምዃኑ ስለ ዘይፈለጡ ተዓንቀፉ። ቃሉ ካብ ምስማዕ ተኣምራቱ ካብ ምርኣይ ርሒቖም ነናብ ዕዮኦም ከዱ። እቲ ኣብ ቅድሚ ዓይኖም ብዙሕ ድንቂ ዝኾነ ተኣምራት ዝረኣዩ፣ ኣብቲ መግቢ ዘይነበሮ ቦታ በሊዖም ክሳዕ ዝተርፎም ዘበርከተ ኣምላኽ፣ ነቲ ብህይወት ዘንብር ስግኡ ክበልዑ ደሙ ክሰትዩ ከም ዝግብኦም ኣብ ዝነገሮም ግዜ ፈጺሞም ካብ ዝርእዩ ርሒቖም ከዱ። ምስኡ ካብ ምጉዓዝ እውን ኣቋረጹ። ነዚ ምስ ረኣየ ኸኣ ነቶም ካብ ዓለም ሓርዩ ዝጸውዖም ቅዱሳን ሃዋርያት ምስኡ ምጉዓዝን ንድሕሪት ናብ ዓለም ናይ ምምላስን ምርጫ ናቶም ምዃኑ ከብርሃሎም፣ "ንስኻትኩም ከ ክትከዱ ዶ ትደልዩ ኢኹም?" ብምባል ኣምላኻዊ ቃል ኣስምዖም። ሰባት ነቲ ህያው ዝኾነ ቃል ሓዲጎም ናብ ናይ ጥፍኣት ጎደና ስለ ዝተመልሱ፣ ነቶም ምስኡ ዝነበሩ ቅዱሳን ሃዋርያት ከምዚ ክብል ሓተቶም። ኣየ ናይ ምርጫ ኣምላኽ! ንጽቡቕን ንሕማቕን ፈልዩ ነጊሩ፣ ምርጫ ግና ንዓኻ ዝብል ለዋህ ናይ ፍቕሪ ኣምላኽ። ካብ ጎይትኡ ዝተሓተተ ሕቶ ንምምላስ ጥራሕ ዘይኮነስ፣ ቅኑዕን ትኽክለኛ መልሲ ንምሃብ ኣብ ቅድሚት ዝተረኽበ ስምዖን ወዲ ዮና፣ ኬፋ ዝተባህለ ጴጥሮስ፣ "ጎይታይ፣ ንስኻ ናይ ዘለኣለም ህይወት ቃል ኣለካ፣ ናብ መን እሞ ክንከይድ? ንሕናስ ንስኻ ክርስቶስ ህያው ወዲ እግዚኣብሔር ምዃንካ ኣሚንናን ፈሊጥናን ኣለና" ኢሉ መለሰሉ። ትኽክለኛ ዝኾነ መልሲ። ብቓል ቅዱስ ጴጥሮስ ንዝተዋህበ መልሲ ኣሚን ኢሎም ኩሎም ሃዋርያት መገዶም ቀጸሉ። ክሳዕ ፍጻሜ ዘመኖም ድማ ነቲ ዝመሃሮም ቃል ዝሃቦም ሃዋርያዊ ተልእኾን ከምቲ ዝግባእ ፈጺሞም ንብዙሓት ካብ ዘይምፍላጥ ናብ ፍልጠት ሓቂ ኣምጽዎም። ካብ ክርስቶስ ምርሓቕ ህይወት ከም ዘየውህብ ዝዘንግዐ ግና ኣብ መንጎ እቶም ቅዱሳን ሃዋርያት ሓደ ተረኽበ። ጎይታ እውን ብዛዕባ እዚ፣ "ሓደ ካባኻትኩም ግና ዲያብሎስ እዩ" ክብል ተዛረበሉ። ከም ቃሉ ድማ ንክርስቶስ ናብ ኢድ ኣይሁዳውያን ኣሕሊፉ ሃቦ። ሎሚ እውን ብዙሓት ሰባት ካብ ሕጊ ኣምላኽ ርሒቕና ኣብ ርኽሰትን ሓጢኣትን ዝወደቕና ኣለና። እንተኾነ ካብ ሕጊ ኣምላኽ ርሒቓ ኣብ ትሕቲ ኣምላኽ ካብ ምግዛእ ሃዲምካ ምንባር፣ እንተኾነ ካብ ሕጊ ኣምላኽ ርሒቕካ ኣብ ትሕቲ ኣምላኽ ካብ ምግዛእ ሃዲምካ ምንባር ክሳዕ መዓስ? ዘለኣለማዊ ህይወት ዘውርስ መለኮታዊ ደሙን ስግኡን ክንበልዕን ክንሰትን ከም ዝግብኣና ኣምላኽና ኢየሱስ ክርስቶስ ምሂሩና እዩ። ቅዱሳን ሃዋርያት ሓጊጎምልና ከይዶም እዮም። ስለዚ ካብ ገጽ ኣምላኽ ሃዲምካ ምንባር ብጀካ ኣብ ጸልማትን ምሕርቃም ኣስናንን ከደርብየና ብህይወት ምንባር ኣይከኣለናን እዩ። ሎሚ ኾነ ጽባሕ ከም ቃል ቅዱስ ጴጥሮስ፣ "ካባኻ እሞ ናበይ ክንከይድ?" ንበሎ። ንሱ ለዋህን ፈቃርን ስለ ዝኾነ፣ ጸጋ ኣብ ልዕሊ ጸጋ እንዳፍሰሰ፣ ብመንገዱን ብትእዛዛቱን ከም እንኸይድ ክገብረና እዩ። ንሕና ጥራሕ እሙናት ንኹን። ጐይታይ፣ ንስኻ ናይ ዘለኣለም ህይወት ቃል ኣለካ። ናብ መን እሞ ክንከይድ? ንሕናስ ንስኻ ክርስቶስ ህያው ወዲ እግዚኣብሔር ምዃንካ ኣሚንናን ፈሊጥናን ኣለና እናበልና እውን ብቓልን ብግብርን ጸኒዕና ንንበር። ዮሃንስ ወንጌል ምዕራፍ 6 ካብ ፍቕዲ 25 ክሳብ ፍቕዲ 71። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ጐይታይ፣ ናብ መን እሞ ክንከይድ? ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር፣ ኣሜን።